ፊሎሶፍያ፣ ልብወለድ ታሪኽ ፍልስፍና፣ ብኦስታይን ጎርደር። ትርጉም ተኪኤ በየነ። ተራኺ ተስፊት ዮሃንስ። ሻድሻይ ምዕራፍ፣ ሄለናውያን። ቁልዒ ካብ ሓዊ። ሶፍያ፣ ኩሉ እቲ ዝለኣኸላ ጽሑፋት ብኸመይ ይመጽእ እናፈለጠት፣ ኣመል ኮይንዋ፣ ንግሆ ንግሆ ሳጹን ቡስጣ ትኸፍት እያ። ሎሚ ሰኑይ እውን ከፊታ ኣይረኸበትን። ኣብ እግሪ እታ ሳጹን፣ ኣብ መሬት ግን፣ ሓንቲ ካርድ ባንዴራ ውድብ ሕቡራት ሃገራት ዝተተኽለታ ስእሊ መኪና ረኣየት። ብዝባን እታ ካርድ ኸኣ ካልእ ጽሑፍ ነበረ። እታ ደብዳቤ ዝተላእከትሉ ግዜ 15 ሰነ 1990 ዝብል ዝነበረ። 15 ሰነ ኸኣ ዕለተ ልደት ሶፍያ ምዃኑ እዩ። ዕለት 15 ወርሒ 6 1990። ናብ ሊላይ ኣልበርት ከይሲ። ብኣድራሻ ሶፍያ ኣማንዮስ። ዝኸበርኪ ሊላይ፣ መበል 15 ዓመተ ልደትኪ ብጽቡቕ ጽምብልዮ ክትህልዊ ተስፋ እገብር። ደጊመ ሕጉስ ዓመተ ልደት ከኣ እብለኪ። ብዝኾነ፣ ስለምንታይ ብሶፍያ ኣቢለ እሰደልኪ ከም ዘለኹ ሕጂ ተረዲኡኪ ይኸውን። ነዛ ካርድ እውን ሶፍያ ከም እትህበኪ እኣምን እየ። ማሕፉዳኺ ከም ዘጥፋእኪ ኣዴኺ ነጊራትኒ። ነተን ዝጠፍኣኺ 50 ቅርሺ ኸኣ ክሰደልኪ ምዃነይ ቃል እኣቱ። ናይ ቤት ትምህርቲ መንነት ወረቐትኪ ግን ቅድሚ ቤት ትምህርቲ ምዕጻዉ ከም ዝትክኡልኪ ኣይጠራጠርን እየ። ካብ ዘፍቅረኪ ኣቦኺ። ብዙሕ ነገር ተናወጻ። ነታ ቅድም ብስም ሊላይ ዝተላእከት ፖስት ካርድ እውን ሰነ 15 ትብል ምንባራ ዘከረት። ናብ ሰዓታ ተመልኪታ ንገዛ ገጻ ተመልሰት። ንቤት ትምህርቲ ክትድንጉያ ግን ሸለል በለቶ። ነታ ካርድ ረኺባ ኸኣ ንኽልቲኤን ኣረኣኣየተን። ሓቀየ፣ ዕለት 15 ወርሒ 6። እዚ ሰብኣይ ከመይ ዝበለ ኣቦ እዩ? ቀዳመይቲ ፖስት ካርድ ዘይበጽሓታስ፣ ደጊሙ ኸኣ ብናተይ ኣድራሻ ንጓሉ ዝልእኽ ጥዑይ ድዩ? ነዛ ሊላይ ሕጂ ኣበይ ክረኽባ እየ ወሪድኒ? እናበለት ብጉያ እናላህለሀት ናብ ዮሃና መሓዛኣ ኸደት። እቲ ሰብኣይ ከመይ ገይሩ እዩ ናተይ ኣድራሻ ፈሊጥዎ? ናተይን ናይ ጓሉን ዕለተ ልደት ከኣ ሓደ ኮይኑ። ኣድራሻ ሊላይ ከኣ ኣብ ካልእ ከተማ እዩ። ንሳ ኣብ ካልእ ከተማ ክንሳ ናታ ማሕፉዳ ከመይ ገይሩ ኣልበርቶ ረኺብዋ? እታ ኣብ ገዝኡ ዝረኣኽዋ ማሕፉዳ ናታ እያ ኢላ ሓሰበት። ንምንታይ ግን እቲ ህያብ ብመንገዲ ሶፍያ ክበጽሓ ወሲኑ? ኣብታ መዓልቲ ክላለያ ድዩ ደልዩ? ንምዃኑ ኣብ ሊባኖስ እንተልዩ ከመይ ገይሩ ኣድራሻ ሶፍያ ፈሊጥዎ? ኣቦታት ክልቲኤን ኣብ ወጻኢ ሃገር ብምህላዎም ከኣ ዘመሳስለን ነጥቢ እዩ። ናብ መደምደምታ ደኣ ኣይትብጻሕ እምበር፣ ናብ ሓደ ህጉም ትኣቱ ከም ዘላ ተፈለጣ። ኣብ ጽሑፍቶ ምእማን ገዲፋቶ እያ። ነዝን ካልእን እናሓሰበት ናብ መሓዛኣ በጽሐት። "ደሓን ዲኺ?" በለት ዮሃና መሓዛኣ። "እንታይ ክድሕን ደኣ?" እናላለሀት። "እንታይ ኮይንኪ?" በለታ ገጻ ጸዊጋ ብምግራም። "ኣብ ሊባኖስ ዘሎ ናይ ውድብ ሕቡራት ሃገራት ሰራዊት ኣብኡ ተጨውየ ነይረ።" "ዎ፣ እዚ እሞ ጽላለ እዩ። ንስኺ ፍቕሪ ሒዙኪ ኣሎ።" ሰዓት ትምህርቲ ኣኺሉ እዩ። ንዕላል ግዜ የብለንን። ተተሓሒዘን ብጉያ ናብ ክፍለን ኣትየን እናላህለሃ ኣብ ጠረጴዛኤን ኮፍ በላ። ፈተና ትምህርቲ ሃይማኖት ኣብ ሳልሳይ ክፍለ ግዜ ተዋሂቡ። ከምዚ ኸኣ ይብል። ፍልስፍና ህይወትን ተጻዋርነትን። ሓደ፣ ክንፈልጦም እንኽእል ነገራት ዘርዝር። ካብቶም ዝዘርዘርካዮም እቶም እንኣምኖም ነገራት ጥራይ ጸሓፍ። ክልተ፣ ኣብ ፍልስፍናዊ ህይወት ሰብ ተራ ካብ ዘለዎም ረቋሒታት ሒደት ስመ። ሰለስተ፣ ሕልና እንታይ ማለት እዩ? ሕልና ንኹሉ ሰብ ማዕረ ድዩ? ኣርባዕተ፣ ቀዳምነት ክብርታት እንታይ ማለት እዩ? ሶፍያ ነዘን ሕቶታት ፈተና ሪኣ ቅድሚ ምጽሓፋ ብዙሕ ሓሰበት። ካብቲ ካብ ኣልበርቶ ዝተማህረቶ ከተእትወሉ ተማትአት። ናይ ግድን እዩ። ምኽንያቱ ነዚ ፈተና ተባሂሉ ብመምህራ ዝተዋህባ ጽሑፋት ኣብ ገዛ ኣይገንጸለቶን። ምጽሓፍ ጀመረት። ጠጠው ከይበለት ከኣ ሓሳባቱ ሓዘላ። መልሲ ዝኣመነትሉ ብምዝርዛር ብዛዕባ እቲ ጸልማት ጎድኒ ወርሒ፣ ኣብ ወርሒ ሃጓፋት ከም ዘሎ፣ ሶቅራጦስን ኢየሱስን ንሞት ከም ዝተፈርዱ፣ ኩሉ ፍጡር ውዒሉ ሓዲሩ ከም ዝመውት፣ ኣክሮፖሊስ ኣብ 15 ዘመን ቅድሚ ልደተ ክርስቶስ ድሕሪ ወራር ፐርሽያ ከም ዝተሃንጸት፣ እቲ ዝዓበየ ናይ ግሪኽ ደብሪ ኦራክል ኣብ ደልፊ ከም ዝነበረ፣ ኣባጅጎ ኣሎ ዶ የሎን፣ ህይወት ድሕሪ ሞት ኣሎ ዶ የሎን፣ ኢየሱስ ወዲ ኣባጅጎ ድዩ ወይስ ተራ ለባም ሰብ፣ ዓለምና ካበይ መጺኣ፣ ንፈልጦ ዲና ኣይንፈልጦን እናተጠራጠረት ዝርዝራ ቀጸለት። እታ ጻዕዳ ማንቲለ ከም ኣብነት ኣምጺኣ ኸኣ ኣብ መጽሓፍ ቅዱስ ብግንቢ ባቢሎን ዝግለጽ እቲ ጠንቋላይ ናይ ሽዑ ኩሎም ኣብታ ግንቢ ክድይቡ ህርድግ ዝበሉ እሞ ዝፈሸሉ ምስቲ ናይታ ማንቲለ ካብ መዓሙቕ ክወጹ ህርድግ ዝብሉ ኣተሓሓዘቶ። ኣብ ካልኣይቲ ሕቶ ሰጊራ። ኣብ ናይ ሰባት ፍልስፍናዊ ህይወት ተራ ዘለዎም ረቋሒታት ንኽትገልጽ ከኣ ኣተዓባብያን እተዓብየሉ ከባብን ኣገዳሲ ተራ ኣለዎ በለት። ሶቅራጦስ ዝነበርዎ ግዜን እዚ ሕጂ ዘለናዮን በበይኑ እዩ ኢላ ደምደመት። ካልእ ኣገዳሲ ረቋሒ ካብ ሕብረተሰብ እትቐስሞ ተመክሮታት ኣየናይ መሚኻ ትግደሰሉ እውን ንገዛእ ርእሱ ረቋሒ እዩ። ተራ እንዶ ወይ ኣመት ግን ካብ ሕብረተሰብ ካብ ከባቢኻ እትቐስሞ ነገር ኣይመስለንን። እዚ ኩሉ ሰብ ዝውንኖ እዩ። ምናልባት እቲ ኣብ ሓደ ውሁብ ከባብን ሕብረተሰብን ዝህሉ እንዶ ምስቲ ናይ ፕላቶ ናይ በዓቲ እሱራት ዛንታ ከተነጻጽሮ ይከኣል ይኸውን። ኣብዚ እውን ካብ ከምኡ ዝኣመሰለ ኩነት ፈንጺካ ወጺኻ ኣብ ክውንነት ዓለም ክትኣቱ ትኽእል ኢኻ። ግን ትብዓት ይሓትት። ሶቅራጦስ ሓደ ኣብነት ናይ ትብዓት እዩ። ካብቲ ሽዑ ዝነበረ ኣተሓሳስባ ሕብረተሰብ ፈንጺጉ እዩ ወጺኡ። ቀጺላ፣ ሎም ዘለናዮ ግዜ ዝተፈላለዩ ዓሌታትን ብሄራትን ባህልን ናይ ዝተፈላለየ ክፍለ ዓለማት ተሓዋዊሱ ዝነበረሉ እዩ። ኣብ ሓደ ደንበ ገዛውቲ ናይ ምስልምናን ክርስትናን ቡድሃን ኣመንቲ ሓቢሮም ይነብሩ። ነፍሲ ወከፎም ከኣ ተኸባቢሮም ይነብሩ። ስለምንታይ ኣብዚ እምነት እዚ ትኣምን ኢሉ ዝሓትት እውን የለን ኢላ ጸሓፈት። ኣብ ሳልሳይ ሕቶ ቀጺላ፣ ሕልና እንታይ ማለት እዩ? ንኹሉ ሰብ ከ ማዕረ ድዩ? እዚ ኣብ ቤት ትምህርታ እውን ዘካትዕ ዝነበረ ሕቶ እዩ። ሶፊያ ክትጽሕፍ ቀጸለት። ሕልና ደቂ ሰብ ቅኑዕን ዘይቅኑዕን እትፈልየሉ ብቕዓት እዩ። ስለ ዝኾነ ኸኣ ንኹሉ ሰብ ብማዕረ ዝተዋህቦ ህያብ እዩ። መፋጥርትና ኮይኑ ሶቅራጦስ ዝተማምዓሉ እምነት ከኣ እዩ። ምናልባት ግዝኣተ ሕልና ካብ ሰብ ናብ ሰብ ይፈላለ ኸውን። ሶፊያውያን ምናልባት ኣብዚ ነጥቢ እዚ ይሰማምዑ ኾኑ። ጽቡቕን ሕማቕን ንምፍላይ ሰብ ካብ ከባቢ እዩ ዝቐስሞ ኢሎም ስለ ዝኣምኑ። ሶቅራጦስ ግን ሕልና ንኹሉ ሰብ ብማዕረ ዝተዓደለ ሓይሊ እዩ ይብል። ክልቲኡ እምነታት ከኣ ቅቡል ክኸውን ይኽእል እዩ። ኩሉ ጥራሕ ዝባኑ ዝዘውር እኳ ዝሓንኽ እንተኾነ፣ ሓያሎ ሰባት ከኣ ኣብ ልዕሊ ካልኦት ጠማዓት ምዃኖም ብሕልናኦም ሕማቕ ይስምዖም ይኸውን እዩ። ስለዚ ክንግንዘቦ ዘለና ነጥቢ ሕልና ምህላው ዘይኮነስ ኣብ ተግባር እዩ። ንኣብነት ጭዋዳታት ቅልጽምና እንተዘይተጠቒምናሎም እናደኸሙ እዮም ዝኸዱ። ተሪፋ ዘላ ሕቶ፣ ቀዳምነት ክብርታት እንታይ ማለት እዩ? እዚ እውን ኣብ ቀረባ መዓልታት ኣብ ቤት ትምህርቲ ተኻቲዖምሉ ነይሮም። ንኣብነት ካብ ሓደ ቦታ ናብ ሓደ ቦታ ክትበጽሕ ብመኪና ምኻድ ቅልጣፈ ስለ ዘለዎ ጠቓሚ ክብሪ ዘለዎ ክትብሎ ትኽእል ኢኻ። ግን ብመኪና ምኻድ ኣግራብ ዘብርስን ከባቢኻ ብትኪ ምብካልን ስለ ዘስዕብ ኣየናይ ዝያዳ ክብሪ ኣለዎ ኣብ ሕቶ የእትወካ እዩ በለት። ኣብ መወዳእታ ከም ዝመስለኒ ትምህርቲ ፍልስፍና ካብ ካልእ ትምህርቲ ዝያዳ ኣገዳስነት ስለ ዘለዎ ካብ ሰዓታት ትምህርቲ ቋንቋ ተነኪዩ ኣብ ሰዓታት ፍልስፍና ክውሰኽ ኣለዎ ኢላ ደምደመት። ሶፊያ ክሳብ ሕጂ ዝጸሓፈቶ ገለ ካብ ናይ ቤት ትምህርታ፣ ዝበዝሕ ካብ ናይ ኣልበርቶ፣ ገለ ካብ ካልእ ዝሰምዓቶ ኣጠቓሊላ መልሲ ብምሃባ ባህ በላ። ድሕሪ ፈተና መምህራ ንበይና ስሒቡ ናይ ፈተናኺ ወረቐት ኣብ ላዕሊ ስለ ዝነበረ ዛጊት ኣንቢበ ኣለኹ። እሞ ገለ ቁም ነገር ዶ ረኺብካሉ? ልክዕ፣ ብዛዕባኡ ኸኣ እየ ከዛርበክ ዝደለኹ። ብኹሉ መዳያቱ ብስለት ዘለዎ ምዃኑ ተረዲኤ። እቲ ዝገርም፣ ነጻ ኮይንኪ ኢኺ ጽሒፍክዮ። ከም ዝተረድኣኒ ግን፣ ናይ ገዛ ስራሕኪ ገበርክን መስለኒ። እሞ ቅድሚ ሕጂ ናይ ገዛእ ርእስኹም ርእይቶ ክህልወኩም ጽቡቕ እዩ ትብለና ነይርካ እንዲኻ? እወ ሓቅኺ፣ ኢለኩም ነይረ። ግን ንሱ እውን ዶብ እኮ ኣለዎ። ሶፊያ ንመምህራ ንፈልማ ግዜ ኣብ ኣዒንቱ ቀው ኢላ ጠመተቶ። ቁሩብ ሓሲባ ኸኣ፣ መምህር፣ ኣነ ናይ ፍልስፍና ትምህርቲ ክወስድ ቀንየ ኣለኹ። እዚ ኸኣ ንናተይ ውልቃዊ ዓቕመይ ስለ ዘሀብትሞ እዩ። ኣነ ግን ነቲ ናይ ፈተና ወረቐትኪ ክእርሞ የጸግመኒ እዩ። ሙሉእ ድየ ክህበኪ ወይስ ዝተሓተ? ሕራይ ንሎሚ ሙሉእ ንበል። ድሕሪ ሕጂ ግን ሓደራኺ ዝተዋህበኪ ዕዮ ገዛ ብግቡእ ስርሒ። ሶፊያ ካብ ትምህርታ ንገዛኣ ምስ ኣተወት፣ ሳንጣኣ ደርብያ ብጉያ ናብታ በዓልቲ ቁጥቋጥ ኣተወት። ኣብኡ ሓንቲ ዓባይ ካኪ ቡስጣ ረኺባ፣ ብጫፋ ስለ ዘይጠልቀየት፣ ሄርመስ ኣብኡ ካብ ዘቐምጣ ነዊሕ ከም ዝገበረት ተገንዘበት። ቡስጣኣ ሒዛ እንስሳታት የዕሩኽታ መጊባ፣ ናብ መደቀሲኣ ሓሊፋ ዝመጸላ ጽሑፍ ከተንብብ ጀመረት። ሄለናዊ ስልጣነ። ክሳብ ሕጂ ብዛዕባ ናይ ባህሪ ፈላስፋታት፣ ብዛዕባ ሶቅራጦስ፣ ፕላቶ፣ ኣሪስቶትል ፈሊጥና ጥራይ ዘይኮነ፣ ንሳቶም መሰረት ኤውሮጳዊ ፍልስፍና ምዃኖም ተገንዚብና ኣሎና። ንድሕሪ ሕጂ ግን ከምቲ ብናእሽቱ ቡስጣታት መእተዊ ክኾንና ኢለ ዝህበኪ ዝነበርኩ ሕቶታት ኣይክህበክን እየ። ንስኺ ናይ ትምህርቲ ዕዮ ገዛ ስለ ዝህልወኪ ብወገነይ ከጻቕጠልኪ ኣይደልን እየ። ሕጂ ካብ መወዳእታ ራብዓይ ዘመን ቅድሚ ልደተ ክርስቶስ፣ ካብ ኣሪስቶትል ክሳብ ፈለማ ማእከላይ ዘመን 400 ቅድሚ ልደተ ክርስቶስ ዘሎ ግዜ ክንመሃር ኢና። ኣሪስቶትል ኣብ 322 ቅድሚ ልደተ ክርስቶስ ኣተነ ዝነበረ ዓብላሊ ተራን ልዕልነትን ምስ ጠፍአ እዩ ሞይቱ። ወራራት ኣሌክሳንደር ዓቢ 356 ክሳብ 323 ቅድሚ ልደተ ክርስቶስ ስለ ዝዓብለለ ኸኣ እዩ ልዕልነት ኣተነ ዝተዳኸመ። ኣሌክሳንደር ዓቢ ንጉስ መቄዶንያ እዩ ነይሩ። ኣሪስቶትል እውን ወዲ ዓዱ ኮይኑ ንሓጺር እዋን መምህር ኣሌክሳንደር ነይሩ። ኣሌክሳንደር ኣስፊሑ ስለ ዝወረረ ንፐርሽያ ገዚኡ፣ ካብ ግብጺ ክሳብ ህንዲ ንምብራቕ ብምትሕውዋስ ናይ ግሪኽ ስልጣነ ዝዘርግሐ ሓያል ገዛኢ ነይሩ። እዚ ኣብ ታሪኽ ወዲ ሰብ ሓድሽ ዘመን ዘበሰረ ኮይኑ፣ ስልጣነ ቋንቋን ባህልን ግሪኽ መሪሕ ተራ ክጻወት ጀመረ። እዚ 300 ዓመት ዝወሰደ መስርሕ ስልጣነ እዚ ኸኣ ሄለናውነት ይበሃል። ሄለናውነት ኣብቲ ዓብላልነት ዝነበሮ ንግስነት ግሪኽ፣ ኣብ ከባቢታት መቄዶንያ፣ ሶርያን ግብጽን ንሰለስተ ዘመናት ዝኣክል ጸንሐ። ካብ 50 ቅድሚ ልደተ ክርስቶስ ጀሚሩ ግን ሮማ ኣብ ውትህድርናን ፖለቲካዊ ተሰማዕነትን ዓብላሊ ኢድ ክትሕዝ ጀመረት። ሮማ ብግዲኣ ልዕሊ ሓያላን ገዛኢት ኮይና፣ ንሄለናውያን ጨፋሊቓ፣ ሮማዊ ባህልን ቋንቋን ላቲንን ከም ዝምዕብል ገይራ። ካብ ስጳኛ ክሳብ ኤስያ ንሓያሎ ንግስነታት ከኣ ተቖጻጸረት። ሶፍያ፣ ሓደ ነገር ግን ኣይትረስዒ። ሮማ እውን ገዛእ ርእሳ ኣቐዲማ ግዝኣት ሄለን ብምንባራ፣ ሄለናዊ ባህልን ሄለናዊ ፍልስፍናን ወላ ኣብ እዋን ሮማዊ ዕብለላ እውን ከይተረፈ ንነዊሕ ግዜ ተራ ነይርዎ። ሃይማኖት፣ ፍልስፍናን ስነ ፍልጠትን። ሄለናውነት ዝያዳ ዝፍለጠሉ ባህልታቶም ዶብ ሃገራት ስለ ዝጠሓሰ እዩ። ቅድሚኡ ግን ግሪኻውያን፣ ሮማውያን፣ ባቢሎናውያን፣ ሶርያውያንን ፐርሽያውያንን ነናቶም ኣማልኽቲ ዘምልኹ ከም ፍሉይ ሃገራዊ ሃይማኖት ነይርዎም እዩ። ደሓር ግን ብሄለናውነት ኩሉ ባህልታት ተሓዋዊሱ፣ ከም ኣብ ሓደ ዓቢ ቁራዕ ዝኣተወ ኮይኑ፣ ንሃይማኖትን ፍልስፍናን ስነ ፍልጠትን ብሓደ ሓፈሻዊ ማዕርነት ከም ዝውሕስ ገይርዎ። ብኻልእ ኣበሃህላ፣ እታ ናይ ከተማ ኣደባባይ ዝነበረት ናብ ደረጃ ዓለማዊ መድረኽ ተለዊጣ ዓብያ። እታ ጸባብ ዝነበረት ጥንታዊት ኣደባባይ ኣዝያ ዓብያ፣ ብጫውጫውታ ተመሊኣ፣ ዝተፈላለዩ መሸጣ ኣቑሑ፣ ደሃይን ሓሳባትን ናይ ዝተፈላለዩ ከባቢታት ብዝተፈላለዩ ቋንቋታት ከተእንግድ ጀሚራ። በዚ ምኽንያት እዚ ኸኣ እዩ ግሪኻዊ ቅዲ ህይወት፣ ኣተሓሳስባን ባህልን ካብ ከባቢኡ ወጺኡ ብዝያዳ ኣብ ኩሉ ብሰፊሕ ክዝርጋሕ ዝጀመረ። ግዜ እናነውሐ ምስ ከደ ግን ናይ ምብራቕ ጣዖታት ኣማልኽቲ ክሳብ ማእከላይ ባሕሪ እናተዘርግሑ ተቐባልነት ክረኽቡ ጀመሩ። እቶም ቀደም ኣብ ባህሎምን እምነቶምን ጥራይ ተሓጺሮም ዝነበሩ ሕብረተሰባት በዝን በትን ዝተፈላለየ ኣተሓሳስባን እምነትን ብደገ ምስ መጾም ንዝነበረ እምነቶም ክጠራጠሩሉን ክሓስቡሉን ጀመሩ። እቲ ናይ ጥንቲ ኦሪታዊ ኣተሓሳስባ፣ ሃይማኖታዊ ምጥርጣራት፣ ባህላዊ ምዝንባላትን ተስፋ ምቑራጽን ስለ ዘስዓበሉ ዓለም ትኣርግ ኣላ ክሳብ እትበሃል ኮነት። ኣብ ግዜ ሄለናውያን እቲ ሓድሽ ዝበሃል ሃይማኖታዊ እምነት ደቂ ሰብ ከመይ ገይሮም ካብ ሞት ድሕነት ይረኽቡ እዩ ዝምህር ነይሩ። ወትሩ ነዚ ምስጢራዊ እምነት እዚ ሰባት እንተተቐቢሎሞ ኸኣ ዝተኣዘዘሎም ቅጥዒ ወይ ወግዒ ኣማሊኦም ዘይትመውት ነፍስን ዘለኣለማዊ ህይወትን ክረኽቡ ይኽእሉ እዮም ይብሉ ነይሮም። ብዛዕባ ሃይማኖት እዚ ይኣኽለና። ፍልስፍና ንገዛእ ርእሱ ቀስ እናበለ ናብ መስመር ርግኣትን ድሕነትን ኣቢሉ ክዝንብል ጀሚሩ ነይሩ። ፍልስፍናዊ ኣስተብህሎ ናይ ገዛእ ርእሲ ዓስቢ ጥራይ ኣይኮነን ክህልዎ፣ ንደቂ ሰባት ካብ ተስፋ ምቑራጽን ራዕዲ ሞትን ከናግፎም ክኽእል ኣለዎ ኸኣ ተባህለ። ቀስ እናበለ እቲ ንሃይማኖትን ፍልስፍናን ዝፈሊ ዝነበረ ሓጹር ክሃስስ ጀመረ። ብሓፈሻዊ ስልጣነ ሄለናውያን ብመሰረቱ መበቆላዊ ፍልስፍና ኣይነበሮን። ሓደስቲ ፕላቶን ኣሪስቶትልን እውን ኣይፈጠረን። ብኣንጻሩ ዳሕራይ ደኣ ክንምለሶ ኢና እምበር፣ እቶም ሰለስተ ዓበይቲ ግሪኻውያን ፈላስፋታት ንጉዕዞ ሄለናውነት ዝያዳ ድፍኢትን ምትብባዕን ፈጢሮምሉ እዮም። ኣብ ግዜ ሄለናዊ ስልጣነ ስነ ፍልጠት እውን ብናይ ምትሕውዋስ ዝተፈላለዩ ባህልታት ተጸልዩ ነይሩ። ከተማ ኣሌክሳንድርያ መናሃርያ ናይ ምብራቕን ምዕራብን ብምዃና ቀሊል ተራ ኣይነበራን። ኣተነ ማእከል ትምህርትን ፍልስፍናን ክትከውን ከላ፣ ኣለክሳንድርያ ኸኣ ማእከል ምርምር ስነ ፍልጠት ኮነት። እቲ ዝዓበየ ቤት መጻሕፍቲ ወኒና፣ ማእከል ስነ ቁጽሪ፣ ስነ ከዋኽብቲ፣ ስነ ህይወትን ሕክምናን ኮነት። ሄለናዊ ባህሊ ምስ ዘሎናዮ ግዜ እውን ከነወዳድሮ ንኽእል ኢና። ኣብዚ 20 ዘመን ስልጣነ ንኹሉ ኩርናዓት ዓለም ክፉት ብምዃኑ፣ ጽልውኡ እዚ ሎሚ እንዕዘቦ ዘለና ሃይማኖታዊ ፍልስፍናውን ናዕብታት የኸትል ኣሎ። ኣብ ጥንቲ፣ ኣብ እዋን ፈለማ ምትእትታው ክርስትና እውን ኣብ ሮማ ጥራይ ዘይኮነ፣ ኣብ ግብጺ፣ ኣብ ግሪኽ ወዘተ ምብራቓውያን ሃይማኖታት ቤተ መቕደስን ቤተ ጸሎትን ሓቒፈን ይኸዳ ነይረን። ክሳብ ሕጂ እውን ኣለዋ። ስነ ፍልጠት፣ ሃይማኖትን ፍልስፍናን ፈቐድኡ ኣብ ዝተፈላለዩ ክልሰ ሓሳባዊ ዕዳጋታት ወሪዶም ይርከቡ። እዚ ኸኣ ተረፍ ወይ ኣሰር ናይታ ጥንታዊት ናይ ፍልጠት መርከብ ኮይኑ፣ ስሩ ንድሕሪት ናብ ሄለናውነት ይወስደካ። ከምቲ ኣቐዲመ ዝበልኩኺ እምበኣር፣ ሄለናውያን ፈላስፋታት ልክዕ ከምቲ ሶቅራጦስ፣ ፕላቶን ኣሪስቶትልን ዘለዓልዎ፣ ወዲ ሰብ ተወሊዱ ክሳብ ዝመውት ብኸመይ ሕጉስ ናብራ ከሕልፍ ይኽእል ኣብ ዝብል ሕቶ እዮም ዘተኩሩ ነይሮም። ዝያዳ ኸኣ ኣብ እዱብነትን ስነ ምግባርን ይጸቕጡ። እዞም ናይ ዘመንና ሓድሽ ስልጣኔን ፍልስፍናን ዝምህሩ ዘለዉ ድማ ልክዕ ከምኦም ኣብዚ ርእስቲ እዚ ጸቒጦም ይዛረብሉ ኣለዉ። ሲኒካውያን፣ ሲኒክስ። ሓደ መዓልቲ ሶቅራጦስ ኣብ ሓደ ዓቢ ድኳን መሸጣ ኣቑሑ ጠጠው ኢሉ ይዕዘብ እሞ፣ "እዋይ፣ እዚ ድኳን ክንደይ ዘየድልየኒ ኣቑሑ መሊኡ ኣለዎ" ኢሉ ይበሃል። እዛ ኣበሃህላ እዚኣ ኸኣ ናይቲ ዝበቖለ ሲኒካዊ ቤት ትምህርቲ ፍልስፍና መበገሲት መርሃ ጭርሖ ኾነት። እዚ ቤት ትምህርቲ እዚ ብሓደ ኣንቲሰነስ ዝተባህለ ግሪኻዊ ኣብ መበል 400 ቅድሚ ልደተ ክርስቶስ ኣብ ኣተነ እዩ በቒሉ። ኣንቲሰነስ ተመሃራይ ሶቅራጦስ እዩ ነይሩ። ብእምነት ሲኒካውያን ኣብ ህይወት ደቂ ሰብ እቲ ሓቀኛ ተድላ ብግዳም ካብ እትረኽቦ ናይ ገጽ ኣቑሑ ወይ ፖለቲካዊ ስልጣን ወይ ጥዕና ኣይኮነን ዝርከብ። ሓቀኛ ተድላ ኣብ ውሽጥና ስለ ዝርከብ፣ ሓንሳብ ምስ ጨበጥካዮ ዝኾነ ፍጡር ክምንዝዓካ ፈጺሙ ኣይክእልን እዩ። ኣብ ታሪኽ፣ እቲ ፍሉጥ ናይ ኣንቲሰነስ ተመሃራይ ዝነበረ ሲኒካዊ ዲዮጂንስ እዩ። ዲዮጂንስ ኣብ ሓንቲ ቁራጽ በርሚል ኣብ ቅርዓት ዝነብር፣ ዝውንኖ ሓንቲ ድርዕቶን ናይ ሕብስቲ ሳንጣን ምርኩስን ጥራይ ነበረ። ሓደ መዓልቲ ብኣፍ ደገ እታ በርሚሉ ኮፍ ኢሉ ጸሓይ ክጽሎ ከሎ ኣሌክሳንደር ዓቢ መጺኡ ኣብ ቅድሚኡ ጠጠው በለ። ድኽነት ዲዮጂንስ ርእዩ ወረ ኸኣ ስለ ዝነበሮ እንታይ ክገብረሉ ከም ዝደሊ ሓተቶ። ዲዮጂንስ ብኾፉ ናብቲ ንጉስ ጠሚቱ፣ "ጸሓይ ከዊልካኒ ስለ ዘለኻ ፍንትት ጥራይ በለለይ" ኢልዎ ይበሃል። ሲኒካውያን ብተወሳኺ ደቂ ሰብ ስለምንታይ ብዛዕባ ጥዕኖም ይጭነቑ? ሕማም፣ ስቓይን ሞትን ከጨንቑና የብሎምን። ብዛዕባ ናይ ካልኦት መከራን ጸበባን እውን ክንጭነቕ ኣይግባእን እዩ። ምኽንያቱ ውሽጣዊ ተድላ ምስ ከምዚኦም ዝኣመሰለ ተርእዮታት ምትእስሳር የብሉን ኢሎም ይኣምኑ ነይሮም። ሎሚ ግን ሲኒክ፣ ሲኒካዊ ዝበሃሉ ቃላት ትርጉሞም ተለዊጡ፣ ሓደ ንሰባት ዘናሹን ኣብ ሰብኣዊ ቅንዕና ዘይኣምንን ሰብ ሲኒክ ተባሂሉ ይጽዋዕ። ስቶይካውያን። ስቶይካዊ ትምህርቲ ፍልስፍና ኣብ ናይ ስቶይካውያን እምነት እዩ ተሰሪቱ። እዚ እምነት እዚ ኣብ መበል 300 ቅድሚ ልደተ ክርስቶስ ኣብ ኣተነ ብሓደ ዜኖ ዝተባህለ ካብ ቆጵሮስ ካብ ሓንቲ ዝጠሓለት መርከብ ተገሊፉ ዝደሓነ ተመራማሪ እዩ ቆይሙ። ተምሃሮኡ ወትሩ ኣብ ሓደ ገበላ ኣኪቡ ይምህር ስለ ዝነበረ፣ ስቶይክ ዝብል ቃል ብቋንቋ ግሪክ ካብ ስታዎ ዝብል ቃል ይምንጩ። ገበላ ማለት ከኣ እዩ። እዚ እምነት እዚ ዳሕራይ ኣብ ሮማዊ ባህሊ ዓቢ ተራ ከም ዝተጻወተ ይንገር። ልክዕ ከም ሄራቅሊጠስ፣ ስቶይካውያን እውን ነፍሲ ወከፍ ሰብ ንኹሉ ዝተዓደለ ተራ ምስትውዓል ከም ሌጎ ኣለዎ ኢሎም ይኣምኑ። ነፍሲ ወከፍ ሰብ ሓደ ኣዝዩ ደቂቕ ጭላፍ ናይቲ ዓብዪ ኣድማስ እዩ። እዚ ኣዝዩ ደቂቕ ንኡስ ኣድማስ ነጸብራቕ ናይቲ ዓብዪ ግዙፍ ኣድማስ ከኣ ይብሉ። እዚ ኣተሓሳስባ እዚ ኸኣ ናብቲ ህላወ ኣድማሳዊ ቅንዕና ወይ ባህርያዊ ሕጊ ወይ ስርዓት ዝብል ኣምር ይመርሕ። እዚ ባህርያዊ ሕጊ እዚ ብግዜ ዘይልካዕ ኣድማሳዊ ርትዒ ኮይኑ፣ ግዜን ቦታን ዘይቅይዶን ዘይቅይሮን እዩ ይብሉ። ኣብዚ እምነት እዚ ስቶይካውያን ምስ ሶቅራጦስ ይውግኑ፣ ኣንጻር ሶፊያውያን ከኣ ይቖሙ። ባህርያዊ ሕጊ ንኹሉ ሰብ፣ ጊላዎት እውን ይኹኑ፣ ብማዕረ ይገዝኦም። ስቶይካውያን ነቶም ሕጋዊ ኣቃውማ ኣለና ዝብሉ ስርዓታት እውን ኣብቲ ባህርያዊ ሕጊ ዝተሰረቱ ዘይፍጹማት ምዃኖም ይገልጽዎም። ብተወሳኺ ስቶይካውያን ነቲ ኣብ መንጎ ውልቀ ሰብን ኣድማስን ዝነበረ ጋግ ወይ ፍልልይ ይድምስስዎ። ኣብ መንጎ መንፈስን ውዱዕ ነገርን ዝነበረ ግርጭት ከኣ ይኣምኑሉን። ብዘይካ እንኮ ባህሪ ካልእ የለን ይብሉ። እዚ እንኮ ባህሪ ጥራይ ስለ ዝኣምኑ ድማ እምነቶም ሞኒዝም ወይ እንኮነት ይበሃል። እምነት ሶቅራጦስ ግን ኣዳዕዲዑ ኣብ ክልተ ክውንነት ይኣምን ስለ ዝነበረ እምነቱ ክልተነት ይበሃል። ስቶይካውያን ኣብቲ እዋንቲ ናይ ባህሊ በርሚል ከም ናይ ዲዮጂንስ ማለት እዩ ነጺጎም ኣብ እዋናዊ ባህሊ ብምእማኖም ደቂ ግዜ ተባሂሎም ተቐባልነት ረኺቦም ህቡባት ኮኑ። ብዙሓት ሰዓብቲ ኸኣ ጥረዩ። ኣተኩሮኦም ኣብ ፖለቲካ ጥራይ ብምዃኑ ውሩያት ሮማውያን ሰበ ስልጣን ከም ንጉስ ማርከስ ኣውረልዮስን 121 ክሳብ 180 ድሕሪ ልደተ ክርስቶስ ህቡብ ፈላስፋን መዳርን ዝነበረ ቺቺሮን 106 ክሳብ 43 ቅድሚ ልደተ ክርስቶስ ንእምነት ስቶይካውያን ስዒቦም ሄለናውያን ፍልስፍና ኣብ ሮማ ክዕንብብ ኣተባብዑ። ቺቸሮ ኣብ ባህርያዊ ህይወት ሰብ ከም ሕመረት ኣብ ማእከል ኣሎ ብምባል ሰብኣውነት ከም ኣመር ክልሰ ሓሳብ ኣበገሰ። ብድሕሪኡ ዝመጸ ውሩይ ስቶይካዊ ሰነካ 4 ቅድሚ ልደተ ክርስቶስ ክሳብ 65 ድሕሪ ልደተ ክርስቶስ ከኣ ንወዲ ሰብ ሃይማኖቱ ወዲ ሰብ እዩ በለ። እዚ ብሂል እዚ ካብ ሽዑ ኣትሒዙ ዘይንቕነቕ ጭርሖ ክልሰ ሓሳብ ሰብኣውነት ኮነ። ስቶይካውያን ብተወሳኺ ኩሉ ከም ሕማምን ሞትን ወዘተ ዝኣመሰሉ ባህርያዊ መስርሓት ኣካል ናይቲ ዘይጸዓድ ባህርያዊ ሕጊ እዮም። ጽሑፍተና ስለ ዝኾኑ ኸኣ ፈቲና ጸሊእና ክንቅበሎም ጥራይ እዩ ዘለና። ብሃንደበት ዝኸውን ሓደ ነገር እኳ የሎን። ኩሉ ዝፍጸም ከከም ኣድላይነቱ በብጽሑፍቲ እዩ ዝፍጸም። ስለዚ ንጽቡቕ ይኹን ንሕማቕ ሰባት ጽሑፍቶም ኣኺላ ማዕጾም ክትኩሕኩሕ እንተመጺኣ ብሓጎስ ክቕበልዋ ጥራይ ዘለዎም። ካብኣ ዘምልጥ ዋላ ሓደ እኳ ስለ ዘይህሉ በሉ። ኣብዚ ነጥቢ እዚ ኸኣ እዮም ምስ ኣዝማዶም ሲኒካውያን ዝሰማምዑ። ምኽንያቱ ሲኒካውያን ብግዳም ዝመጻና ኩሉ ብህድኣት ሓንጎፋ ኢልና ክንቅበሎ ኣለና እዮም ዝብሉ። ኣብዚ ሕጂ እዋን እውን እንተኾነ ንሓደ ስምዒቱ ብህድኣት ዝቆጻጸር ሰብ ስቶይካዊ ዓቕሊ ኣለዎ ብምባል ይግለጽ እዩ። ኤፒካራውያን። ኣብ ዝሓለፈ ትምህርትና ሶቅራጦስ ዝግደሰሉ ዝነበረ ርእስቲ ደቂ ሰብ ከመይ ገይሮም ሕጉስ ህይወት ከሕልፉ ክእሉ ዝብል እዩ። ሲኒካውያንን ስቶይካውያንን ግና ንፍልስፍና ሶቅራጦስ ደቂ ሰብ ከመይ ገይሮም እዮም ነገራዊ ኣቓቕሓ ምቾት ከወግድዎ ዝኽእሉ ማለት ኢሎም ይትርጉምዎ። ኣሪስቲፐስ ዝተባህለ ተማሃራይ ሶቅራጦስ ዝነበረ ግን ዕላማ ምንባር እቲ ዝለዓለ ህዋሳዊ ተድላ ንምርካብ እዩ ኢሉ ይኣምን ነበረ። ንሱ እቲ ዝለዓለ ጽቡቕ ተድላ እዩ፣ እቲ ዝለዓለ ኣበሳ ኸኣ ስቓይ እዩ ይብል ነይሩ። ካብ ዝተበጊሱ ኸኣ ሰባት ከመይ ገይሮም ስቓይ ከም ዘወግዱ መንገዲ ዝድህስስ ዝነበረ። ምውጋድን ምጽዋርን በበይኑ ስለ ዝኾነ ግን ሲኒካውያንን ስቶይካውያንን ኣብ ምጽዋር ወይ ምዕጋስ ይኣምኑ ነይሮም። ኤፒካረስ ዝተባህለ 341 ክሳብ 270 ቅድሚ ልደተ ክርስቶስ ኣብ ኣተነ ሓደ ቤት ትምህርቲ ኣቖመ። ሰዓብቱ ኸኣ ኤፒካርያውያን ተባህሉ። ንሱ ናይ ኣሪስቲፐስ ናይ ስነ ምግባራዊ ተድላ ክልሰ ሓሳብ ኣማዕቢሉ ምስ ናይ ዴሞክሪቶስ ክልሰ ሓሳብ ኣተሓሓዞ። ኤፒካርያውያን ኣብ ሓደ ጽቡቕ ጀርዲን ይቕመጡ ስለ ዝነበሩ ናይ ጀርዲን ፈላስፋታት ተባሂሎም ይበሃል። ኣብ ኣፍ ደገ እቲ ጀርዲን ክቡር ጋሻና ኣብዚ ባህ ኢሉካ ክትነብር ኢኻ፣ ኣብዚ ኸኣ ተድላ እቲ ዝበለጸ እዩ ዝብል ጽሑፍ ነይርዎ። ኤፒካረስ ኩሉ ዘሐጉስ ውጽኢት ምስ ክህልዎ ዝኽእል ጎድናዊ ሳዕቤን ክዛመድ ክኽእል ኣለዎ ኣብ ዝብል ይጸቅጥ ነይሩ። ሶፊ፣ ንኣብነት ንስኺ ኣዚኺ ዘቢብ ትፈትዊ ኢኺ ንበል። ንምዃኑ ዘቢብ ትፈትዊ ዲኺ? ሕራይ። ኩሉ ዘጠራቐምክዮ መቑሽሽካ ኣኪብክሞ ናይ 500 ናቕፋ ዘቢብ ዓዲግኪ ኩሉ ብልዕዮ። ብዙሕ ዘቢብ ብምብላዕኪ ኣዚኺ ትሕጎሲ ንበል። ብድሕሪኡ ግን ከብድኺ ሓሚምኪ ክሳብ ትድቅሲ ትኾኒ። ኤፒካረስ እምበኣር ነዚ እዩ ኣሉታዊ ሳዕቤን ዝብሎ። ቀጺሉ ኤፒካረስ ንሓጺር ግዜ ዘሐጉሰካን መዚንካ ሓሲብካን ነዊሕ ወይ ንሓዋሩ ዘሐጉሰካን ክትፈልጥ እውን ጽቡቕ እዩ ይብል። ስለዚ እቲ ዝበላዕክዮ ዘቢብ ንሓጺር ግዜ ኣሐጒሱኪ። ዝያዳ ዋህሊልኪ ተሓልምያ ዝነበርኪ ብሽክለታ ዓዲግኪ ነይርኪ እንተትኾኒ ግና ዝያዳ ንነዊሕ ግዜ ምተሓጎስኪ ማለት እዩ። ቀጺሉ እውን ሓጎስ ወይ ተድላ ከም ምብላዕ ዘቢብ ህዋሳዊ ጥራይ ኣይኮነን። ጽቡቕ ዕርክነት፣ ጽቡቕ ቅብኣ ስእሊ፣ ጽቡቕ ሙዚቃ እውን ከምኡ ተድላን ባህታን ይቑጸር እዩ። ብተወሳኺ ኣብ ጥንታዊ ግሪኻዊ ኣተሓሳስባ እውን ንሕጉስ ህይወት ርእሰ ምቁጽጻርን ትዕግስትን ዝሕመረቱ ድሌታትካ እንተገቲእካ ኣብ ምጽዋር ስቓይ ይሕግዘካ እዩ። ፍርሃተ ኣማልኽትን ጣዖታትን ንብዙሓት ሰባት ናብዛ ናይ ኤፒካረስ ጀርዲን ክመጹ ደፋፍኦም። ምስዚ ተኣሳሲሩ ኸኣ ናይ ዴሞክሪቶስ ክልሰ ሓሳብ ኣቶም ንሃይማኖታዊ ማሪት ጠቓሚ መድሃኒት ኮነ። ምኽንያቱ ጽቡቕ ህይወት ንኸተሕልፍ ፍርሃተ ሞት ስለ እተወግድ። ፍርሃተ ሞት ከኣ ከምቲ ዴሞክሪቶስ ድሕሪ ሞት ህይወት የለን፣ ምስ ሞትና ዝነብሩና መንፈስ ኣቶማት የማነ ጸጋም ፋሕ ጭንግራሕ ኢሎም ስለ ዝጠፍኡ ዘሻቕለና ነገር የለን ዝበሎ፣ ኤፒካረስ ከኣ ንእምነቱ ምስዚ ክልሰ ሓሳብ እዚ የወሃህዶ። ስለዚ ሞት ስለምንታይ የሻቕለና? ብህይወት ከለና ሞት የላን፣ ምስ ሞትና ኸኣ ስለ ዘይንህሉ ኣይንሻቐል ኢና ብምባል ይገልጾ። ሶፍያ፣ በቲ ሓደ ወገን እንተሓሰብካሉ ኤፒካረስ ሓቁ እኳ እዩ። ብዛዕባ ሞት ዝሻቐል ዝሞተ ሰብ ኣሎ ድዩ? ኤፒካረስ ክድምድም ከሎ እምበኣር ከምዚ ይብል፣ ኣማልኽትን ጣዖታትን ክፍርሑ የብሎምን። ሞት ዘሻቕል ተርእዮ ወይ መስርሕ ኣይኮነን። ጽቡቕ ዘበለ ብቐሊሉ ክርከብ ይኽእል እዩ። ፍርሒ ብቐሊሉ ክትጻወሮ ይከኣል እዩ። ኤፒካረስ ነዘን ዝተጠቕሳ ኣርባዕተ መምርሒታት ኣርባዕተ ባህርያዊ መድሃኒታት ኢሉ ይሰምየን። ኣብ ግሪኻዊ ስነ ሓሳብ ድማ ፍልስፍናዊ ክልሰ ሓሳባት ምስ ስነ ፍልጠታዊ ሕክምና ምትእስሳሩ ሓድሽ ነገር ኣይነበረን። ዕላማ ኤፒካረስ ከኣ ወዲ ሰብ ነዘን ዝተጠቕሳ ኣርባዕተ ፍልስፍናዊ መድሃኒት እትሕዝ ሳንጣ ወትሩ ተኾልኪሉ ክነብር ኣለዎ ንምባል እዩ። ኣንጻር ስቶይካውያን፣ ኤፒካራውያን ኣብ ፖለቲካን ሕብረተሰብን ውሃ ዘብል ተገዳስነት ኣይነበሮምን። ባሕቲኻ ንበር ጥራዩ ማዕዳዎም። እታ ጀርዲኖም ምስ ናይ ሎሚ ሕብረተሰብ ከነጻጽራ ከሉና፣ ሓያሎ ሰባት ካብ ሕብረተሰብ ተነጺሎም ይነብሩ ከም ዘለዉ ንዕዘብ። ኤፒካረስ ምስ ሞተ፣ ሓያሎ ሰዓብቱ ኣብ ርእሰ ፍትወት ኣተኮሩ። ጭርሖኦም ከኣ ንሎሚ ንበር ተቐየረ። ሎሚ ንሓደ ሰብ ኤፒካራዊ እዩ እንተ ኢልካዮ፣ ንደስታ ጥራይ ዝነብር ማለት እዩ። ሓዲሰ ፕላቶነት። ከም ዝረኣናዮ፣ ሲኒካውነት፣ ስቶይካውነት፣ ኤፒካራውነት ሰለስቲኡ ካብ ናይ ሶቅራጦስ ሰረተ እምነት ዝፈለቐ እዩ። ይኹን እምበር፣ ነቲ ቅድመ ሶቅራጦስ ዝነበረ ናይ ሄሬቅላጠስን ዴሞክሪቶስን እምነታት እውን ተጠቒሞምሉ እዮም። ኣብ ዘመነ ስልጣነ ሄለናውያን ብዛዕባ ዓጀብ ዘበለ ፍልስፍናዊ ኣንፈት ዝኸሰተ ግን ፕላቶ እዩ። ነቲ ብድሕሪኡ ዝሰዓበ ክልሰ ሓሳባዊ ጉዕዞ ኸኣ ሃዲሰ ፕላቶነት ንብሎ። ብሃዲሰ ፕላቶነት ዝያዳ ዝፍለጥ ፕሎቲነስ 205 ክሳብ 270 ድሕሪ ልደተ ክርስቶስ ፍልስፍና ኣብ ኣሌክሳንድርያ ተማሂሩ ኣብ ሮማ ዝቕመጥ ዝነበረ እዩ። ካብታ ግሪኻዊ ፍልስፍናን ናይ ምብራቕ መንፈሳውነትን መናሃርያ ዝነበረት ከተማ ኣሌክሳንድርያ ስለ ዝመጸ ኸኣ፣ ዳሕራይ ኣዳዕዲዑ ምስ ክርስትና ዝተወዳደረ እምነተ ድሕነት ዝብል ሓድሽ መስመር ምስኡ ተማሊኡ ንሮማ ኣትዩ። ይኹን እምበር፣ ሃዲሰ ፕላቶነት ኣብ ጉዕዞ ትምህርቲ ክርስትና ዓቢ ተራ ከም ዝተጻወተ ይፍለጥ። ንድሕሪት ተመሊስኪ እሞ ዘክሪ ሶፍያ። ፕላቶ ክልተ ዓለም፣ ማለት ናይ ሓሳባት ዓለምን ናይ ህዋሳት ዓለምን ኢሉ ኣነጻጺሩ ኣብ ክልተ ከፊልዎ ነይሩ። እዚ ማለት ከኣ ስጋውን መንፈሳውን ንጹር ፍልልይ ኣለዎ ኢሉ። በዚ ሰብ ክልተኣዊ ፍጥረት ኮይኑ፣ እቲ ስጋ ከም ኩሉ ሓመድ ዝለበሰ ፍጥረት ኣብ ህዋሳዊ ዓለም ዝነብር፣ መንፈሳዊ ኸኣ ዘይጭበጥ ዘይመውት ነፍሲ ምዃኑ ገሊጹ። እዚ እምነት እዚ ቅድሚ ፕላቶ እውን ከይተረፈ ብመጠኑ ኣብ ግሪኻዊ ዓለም ዝእመነሉ ዝነበረ እዩ። ፕሎቲነስ ነቲ ካብ ኤስያ ዝመጸ ተመሳሳሊ እምነት እውን ይፈልጦ ነበረ። ዓለም ኣብ መንጎ ክልተ ዋልታት ዘሎ ርሕቀት እዩ። በቲ ሓደ ጫፍ መለኮታዊ ጸዳል ኣሎ። ነዚ መለኮታዊ ጸዳል እዚ ሓደ ሓደ እዋን እንኮ ወይ ኣባጅጎ ኢሉ ይጽውዖ። ኣብቲ ካልእ ጫፍ ከኣ ካብቲ ጸዳል ብርሃን ዘይረክብ ፍጹም ድቕድቕ ጸልማት ኣሎ። እዚ ጸልማት እዚ ግን ናይ ገዛእ ርእሱ ህላወ የብሉን። ብርሃን ኣልቦ ወይ ዘይህላወ ብርሃን እዩ። ህላወ ዘለዎ እቲ እንኮ ወይ ኣባጅጎ ጥራሕ እዩ። እዚ ኸኣ ከምቲ ብርሃን ተወንጭፉ ኣብ መንገዲ እናሃሰሰ ዝኸይድ፣ እቲ መለኮታዊ ጸዳል ከኣ ዘይበጽሖ ጫፍ ኣለዎ ኢሉ ይኣምን ነይሩ። ብኣረኣእያ ፕሎቲነስ፣ መንፈስ ወይ ነፍሲ በዚ ናይ እንኮ ወይ ኣባጅጎ መለኮታዊ ጸዳል እያ እትበርህን እትነቅሕን። ስጋ ወይ ህዋሳዊ ነገር ግን ከም ድቕድቕ ጸልማት ናይ ገዛእ ርእሱ ህላወ ዘይብሉ እዩ። ይኹን እምበር፣ ባህርያዊ ዓለም ካብቲ እንኮ ድኹም ሃሳስ ብርሃን ኣይንፈጎን እዩ። ንኣብነት፣ ኣብ ጸልማት ሃልሃል ዝብል መጋርያ ሓዊ እንተ ኣውጊድኪ፣ ካብኡ ዝውንጨፍ ብርሃን ነቲ ከባቢኡ ድሙቕ ብርሃን ስለ ዝህቦ፣ ዝኾነ ደቂቕ ነገር እውን ከተለልዪ ትኽእሊ። ካብቲ መጋርያ ቁሩብ እንተ ርሒቕኪ ኸኣ፣ እቲ ብርሃን እናጎደለን እናሃሰሰን ስለ ዝኸይድ፣ ብዙሕ ኣይትርእይን። እናረሓቕኪ እንተ ኸይድኪ ኸኣ፣ ኣማዕዲኺ መጋርያ ሓዊ ከም ዘሎ ጥራይ ኢኺ ትርኢ እምበር፣ ኣብ ከባቢኺ ጽልግልግ እዩ ዝብለኪ። ነታ መጋርያ ምርኣይ ክሳብ ትስእንያ፣ ኣርሒቕኪ እንተ ኸይድኪ ኸኣ፣ ኣብ ድቕድቕ ጸልማት ኢኺ እትኣትዊ። ስለዚ፣ ጩራ ብርሃን ክበጽሖ ዝኽእል ዶብ ኣለዎ ማለት እዩ። ከምኡ ኸኣ፣ እቲ እንኮ ወይ ኣባጅጎ ከም መጋርያ ምንጪ ብርሃን ሕሰብዮ። ጥቓ ኣባጅጎ ዝነብር ወትሩ ብርሃን ይረክብ። ካብኡ ዝረሓቐ ኸኣ ብርሃን ይስእን። ስለዚ፣ እቲ ጥቓ ኣባጅጎ ወትሩ ዝነብር ናይ ዓለም ሓሳባት እዩ። ኩሉ ሳዕ ምስ ሞቐ ድማ እዩ። ኩሉ ፍጡር ሰብን እንስሳን ከኣ ክንይኡ ኣብ ጸልማትን ቁርን ዝነብር እዩ። ናይ ሰብ ነፍሲ ድማ ካብቲ እንኮ መጋርያ ትወጽእ ናይ ብርሃን ቁልዒ እያ። ይኹን እምበር፣ ኣብ ባህርያዊ ዓለምና ካብቲ ናይ እንኮ ምንጪ ብርሃን መለኮታዊ ጸዳል ይንጸባረቐሉ እዩ። ኣብ ገለ ዝተፈላለዩ ፍጡራት ከኣ ንርእዮ። ንኣብነት፣ ንሓንቲ ዕምባባ ጽገሬዳ ዘደንቕ ብርሃን ከተንጸባርቕ ትኽእል እያ። ካብዚ ጸዳል እዚ ዝረሓቐ ኸኣ መሬትን ማይን እምንን እዩ። ትርድእኒ ዶ ኣለኹ ሶፊ? ኣብ ኩሉ ፍጡር ሓደ ምስጢራዊ ዝኾነ መለኮት ኣሎ። ኣብ ዕምባባታት፣ ኣብ ጽምብላሊዕ፣ ኣብ ዓሳታት ወዘተ ክንጸባረቕ ድማ ብምግራም ንርእዮ። ነፍስና ጥቓ ኣባጅጎ ስለ ዘላ፣ ብኡ ኢና ኸኣ ምስዚ ምስጢራዊ መለኮት እዚ ሓድነት ዝህልወና። ሓደ ሓደ እዋን እውን ንሕና ንባዕልና ኣካል ናይቲ መለኮታዊ ምስጢር ምዃንና ዝውጠና ግዜ ኣሎ። ስለዚ ናይ ፕላቶ እምነት ክልተነት ክኸውን ከሎ፣ ናይ ፕሎቲነስ ግን ኣብ እንኮነት ዝተሰረተ እዩ። ነፍሲ ፕሎቲነስ ንባዕላ ምስቲ እንኮ እትወሃሃደሉ ናይ እንኮነት እዋን ነይርዋ ይበሃል። ኣብዚ ግዜና እውን ከምኡ። ኣብ ዝተፈላለየ ባህልታት ዝርዝራቱ ብዘየገድስ ተመሳሳሊ ተመክሮ ኣለና ዝብሉ ከም ዘሎ ይፍለጥ። እስኪ ገለ ካብኣቶም ክንጠቅስ። መንፈሳውነት፣ ተመክሮ መንፈሳውነት፣ ተኣምረ መንፈሳውነት ማለት ምስ ኣባጅጎ ወይ ምስ ኣድማሳዊ መንፈስ ኮስሞስ ምትሕውዋስ ሓደ ምዃን ማለት እዩ። ብዙሓት ሃይማኖታት ኣብ መንጎ ኣባጅጎን ፍጥረት ዓለምን ሓደ ጋግ ከም ዘሎ ይጸቕጥሉ። ኣብ ተኣምረ መንፈሳውነት ግን ጋግ ዝበሃል የለን። ምስ ኣባጅጎ ሓደ ምዃን ሓያሎ ተመክሮታት ስለ ዘሎ። ዝያዳ ክበርሃልኪ፣ ኩሉ ግዜ ኣብ ህይወትና ኣነ ንብል ኢና። ግን እቲ ሓቀኛ ኣነ ኣይኮነን። ምኽንያቱ ኣብ ቋሕ ሰም እቲ ዝዓበየ ኣነ ኣብ ኣንነትካ ከም ዘሎ ይስወጠካ። እቲ ዝዓበየ ኣነ ከኣ ኣባጅጎ እዩ። ገሊኦም ነዚ ኣባጅጎ ንብሎ ዘለና ኣድማሳዊ መንፈስ ወይ ባህሪ ወይ ኣድማስ ብምባል ዝተፈላለየ ስም የጠምቕዎ። ስለዚ ናይ ሓድነት መስርሕ ወይ ከኣ ምትሕውዋስ ክጅምር ከሎ፣ እቲ ሰብ ውንኡ የጥፍእ። ምስ ኣባጅጎ ተሓዊሱ ኸኣ ሓደ ይኸውን። ልክዕ ከም ሓንቲ ነጥቢ ማይ ኣብ ባሕሪ ነጢባ እትጠፍእ። ሓደ ኣብዚ ዝኣምን ህንዳዊ፣ ኣነ እንተ ነይረ ኣባጅጎ ኣይነበረን፣ ኣባጅጎ እንተሎ ኸኣ ኣነ የለኹን ኢሉ ይገልጾ። ኣብ ክርስትና ዝኣምን ዝነበረ ኣንጀሉስ ሲለስዩስ 1624 ክሳብ 1677 እውን ከምቲ ነጠብጣብ ማይ ተኣኪበን ውሒዘን ኣብ ባሕሪ ዝሕወሳ፣ ነፍሳት ከኣ ድሕሪ ሞት ተኣኪበን ይዓርጋ እሞ ኣባጅጎ ይኾና ይብል ነይሩ። ነፍስኻ ምጥፋእ እትብል ቃል ባህ ከም ዘይትብለኪ ይርድኣኒ ኣሎ። ግን ኣጸቢቕኪ እሞ ሕሰብሉ። በዚ ክትጠፍኢ ከለኺ፣ በቲ ሓደ ሸነኽ ከኣ ዝዓበየ ትኸስቢ ኣለኺ ማለት እኮ እዩ። ንባዕልኺ ኣባጅጎ ወይ ኣድማስ ኮንኪ ማለት እዩ። ኣነ ሶፊያ ኣማኒዮስ ክትብሊ ዝነበርኪ፣ ሓደ መዓልቲ እታ ናይ ዓለም ኣነ ጠፊኣ፣ ኣብ ናይ ዘለኣለማዊት ኣባጅጎ መንፈስ ተቐይራ፣ ናይ ብሓቂ ኣነ ወይ ኣባጅጎ እያ ትኸውን ማለት እዩ። እዚ ተኣምራዊ ሓይሊ መንፈስ እዚ ግን ስሕት ኢሉ ባዕሉ ዝመጽእ ኣይኮነን። እቶም ከምኡ ዝኾኑ ሰባት ኣቐዲሞም መስርሕ ንጽህናን ምንቕቓሕን ከካይዱ ኣብ ሱባኤ ኣትዮም እዮም ምስ ኣባጅጎ ሓደ ዝኾኑ። ሽዑ እዮም ኣነ ኣባጅጎ እየ ዝብሉ። ኣብ ምዕራባዊ መንፈሳውነት፣ ኣብ ይሁዳውያን፣ ኣብ ክርስትና፣ ኣብ ምስልምና ነቲ መስርሕ ርክብ ምስ ናይ ውልቅኻ ኣባጅጎ ምርኻብ እዩ ኢሎም ይገልጽዎ። ዋላ እኳ ኣባጅጎ ኣብ ኩሉ ባህርን ኣብ ነፍሲ ሰባትን እንተሎ፣ ንሱ እቲ ላዕለዋይ ኪኖ ዓለም ዘሎ ጎይታ እዩ። እቲ ምትሕውዋስ ግን ምስ ናይ ውልቅኻ ኣባጅጎ እዩ ዝትግበር ይብሉ። ኣብ ምብራቓዊ መንፈሳውነት፣ ኣብ እምነተ ሂንዱ፣ ቡድሃን ቻይናን እምነትን ግን ነቲ ናይ ሓደ ምዃን መስርሕ ምስቲ ላዕለዋይ ኣባጅጎ ወይ ኣድማሳዊ መንፈስ እዩ ይብልዎ። ኣብ ህንዲ ቅድሚ ፕላቶ እውን እምነተ ተኣምረ መንፈሳውነት ብዕሊ ነይሩ። ሓደ ስዋሚ ቪቭከናንዳ ዝተባህለ ንእምነት ሂንዱ ናብ ኤውሮጳ ዘሰጋገረ ኣማኒ ከምዚ ይብል ነይሩ። ከምቲ ኣብ ገሊኡ እምነታት ሓደ ሰብ ኣብ ናይ ውልቁ ኣባጅጎ ዘይኣምን እንተኾይኑ፣ ኣረሜን ወይ ከዓ ሓደ ኣባጅጎ ዝበሃል፣ ኣባና እውን ሓደ ሰብ ኣብ ገዛእ ነብሱ ዘይኣምን እንተ ደኣ ኮይኑ፣ ኣረሜን ወይ ከዓ ሓደ ኢና ንብሎ። እቲ እጹብ ድንቂ ዝኾነ ናይ ገዛእ ርእሱ ነፍሲ ወይ መንፈስ ዝኽሕድ ሰብ ናይ ብሓቂ ኣረሜን እዩ" በለ። እዚ መንፈሳውነት እዚ ግን ብተወሳኺ ኣብ ስነ ምግባርን ሞራልን ደቂ ሰብ ዓቢ ተራ ኣለዎ። ናይ ህንዲ ፕረዚደንት ነበር ራዳክሪሽና ሓደ መዓልቲ ንጎረቤትካ ከም ገዛእ ርእስኻ ኣፍቅሮ፣ ምኽንያቱ ንስኻ ነታ ባዕልኻ ጎረቤትካ ኢኻ። እቲ ንጎረቤትካ ካብ ገዛእ ርእስኻ ወጻኢ ካልእ ምዃኑ ዘገንዝበካ ዘይክውንነት ሕልሚ ጥራይ እዩ ኢሉ ይበሃል። ኣብ ግዜና እውን ኣብ ዝኾነ ሃይማኖታዊ እምነት ዘይኣምኑ ገለ ሰባት ብሃንደበት ብሓደ ኣድማሳዊ ወይ ቆስማዊ ሓይሊ ብዓቢ ውቅያኖሳዊ ስምዒት ተዓብሊሎም ኣብ ዘይነበርዎ ግዜን ቦታን ወሲዱ ንዓለምና ብዓይኒ ዘለኣለማውነት ክዕዘብዋ ከም ዝገብሮም ካብ ተመክሮኦም ዘረጋገጹሉ ኣለዉ ይበሃል። ሶፍያ ንባባ ወዲኣ ኣብ ዓራታ ተኾርምያ ኮፍ በለት። ነዚ ኩሉ ክተንብብ ከላ ብመስኮት ወጺኣ ኣብ ኣየር ኣብ ልዕሊ እቲ ከተማ ተንሳፍፍ ዘላ ኮይኑ እዩ ተሰሚዕዋ። ነቲ ኩሉ ኣብ ከተማ ዘሎ ህዝቢ ብላዕሊ ኮይና ትዕዘቦ። ኣብ ላዕሊ ኣብ ልዕሊ ኩሉ ክፍሊ ዓለማት ንኹሉ ሳህራታትን ቀላያትን ውቅያኖሳትን እናዘንበየት ትዝእሮ። ኩሉ ሓደ ህይወት ዘለዎ ኣዳም ኮይኑ ተሰምዓ። እቲ ኣዳም ከኣ ባዕላ ሶፍያ፣ እቲ ወትሩ ጥልቀቱ ዘይፍለጥን ዘርዕድን ትቖጽሮ ዝነበረት ዓቢ ኣድማስ ምስ ግርምኡ ኣነ እየ በለት። እዚ ዘደንቕ ስምዒትዚ ሓጺር ብልጭ ኢሉ ዝሓልፍ እኳ እንተነበረ፣ ሶፍያ ከም ዘይትርስዖ ርግጸኛ ኮነት። ሓደ ነገር ካብ ውሽጣ ብመታልሓ ነቲጉ ዝወጸ እሞ ምስ ኩሉ ዓለምን ኣድማስን ሓደ ኮይኑ ዝተጸንበረ መሰላ። ከምቲ ንጣብ ሕብሪ ንበርሜል ማይ ብምሉኡ ተቐይሮ ከኣ ተቐየራ። ብርግጽ ስጋ ለቢሳ ድያ ኣይለበሰትን ከተረጋግጽ ደለየት። ካብ ስምዒት እዚ ምስ ወጸት፣ ካብ ናይ ከቢድ ድቃስ ሕልሚ መርዘን ሒዝካ ምትንሳእ ኮይንዋ። ቀስ ኢሉ ኸኣ እቲ ስጋ ዝለበሰ ኣካላ ካብ ዓራት ክትንስእ ተፈለጣ። ብኸብዳ ደቂሳ ነቲ ኣልበርቶ ዝለኣኸላ ጽሑፋት ብምንባብ ከቢድ ቃንዛ ሕቖ ከም ዝገበረላ ተረድኣ። ግን ዘይርሳዕ ተመኩሮ ኮይንዋ። ድሕሪኡ ተንሲኣ ወረቓቕታ ጠርኒፋ ብግቡእ ኣብ ፋይል ኣሲራ ናብ ጀርዲኖም ንደገ ወጸት። ኣብ ዙርያኣ ዘሎ ዕምባባታት እናተዓዘበት እቲ ገና ዝለምዕ ዘሎ ኣቑጽልቲ ሪኣ፣ ፈጣሪ ገና ሕብሪ ምቕባእን ምጽብባቑ ናይዛ ዘመን በለት። ዓለም ሕጂ ዝተፈጥረት ኮይኑ ኸኣ ተሰምዓ። እዚ ኩሉ ዝሪኦ ዘለኹ ባህርን ኣድማስን እቲ መለኮታዊ ኣነ እየ። እታ ናተይ ነፍስኸ ናይ ብሓቂ ንጣር ቁልዒ ናይቲ ዓቢ መጋርያ እያ። እዚ ኩሉ ሓቂ እንተኾይኑ ብርግጽ ኣነ መለኮታዊት ፍጥረት እየ በለት። ይቕጽል።